ኣብ ሊብያ ንነዊሕ ዓመታት ኣብ ናይ ውድብ ሕብረት ሃገራት ናይ ስደተኛታት ትካል ተመዝጊቦም ናብ ሰልሰይቲ ሃገር ከሰጋገሩ ክጽበዩ ይጸንሑ ኤርትራውያን ዝርከብዎም 122 ስደተኛታት ናብ ዓዲ ጣልያን ሮማ ኣትዮም ምህላዎም ተገሊጹ። ፍርቂ ካብዞም ናብ ዓዲ ጣልያን ሮማ ኣትዮም ዘለዉ ስደተኛታት ዕድሚኦም ትሕቲ 18 ዓመት ከም ዝኾነ እውን ተገሊጹ። እዞም ስደተኛታት ናብ ዓዲ ጣልያን ክኣትዉ ዝኽኣሉ ኣብ 2023 ኣብ ወርሒ ታሕሳስ ኣብ መንጎ ዓዲ ጣልያንን ትካል ስደተኛታት ውድብ ሕብረት ሃገራትን ብዝተገብረ ምርድዳእ ኮይኑ በመሰረት እቲ ምርድዳእ ድማ ደቂ ኣንስትዮን ኣደ ቆልዑን ከምኡ ድማ ትሕቲ ዕድመ ቆልዑ ዝርከብዎም ቀዳምነት ተዋሂብዎም ኣብቲ መደብ ኣትዮም ናብ ዓዲ ጣልያን እዮም ከም ዝመጹ ተገይሩ ዘሎ። እዞም ሕጂ ካብ ሊብያ ናብ ዓዲ ጣልያን ብነፋሪት ከም ዝመጹ ተገይሩ ዘሎ 122 ስደተኛታት ካብ ኤርትራ፣ ሱዳንን ደቡብ ሱዳንን ዝመጹ ምዃኖም ዝሕበር። እዞም በቲ ትካል ስደተኛታት ውድብ ሕብረት ሃገራት ዘዳለዎ ሰብኣዊ ኮሪደር ዝበሃል መደብ ናብ ዓዲ ጣልያን መጽኦም ዘለዉ ስደተኛታት ከም ኣካል ናይ ተቐዲሞ ዝተገልጸ ምርድዳእ ዝተገብረሉ ተቓላዕቲ ስደተኛታት ብመንገዲ ሰብኣዊ ኮሪደር ናብ ዓዲ ጣልያን ናይ ምምጻእ መደብ ምዃኑ እዩ ዝግለጽ። ክሳብ ሕጂ ዓዲ ጣልያን ካብ 2016 በዚ ሰብኣዊ ኮሪደር ኣቢላ 7269 ስደተኛታት ካብ ሊብያ ተቐቢላ እያ። ትካል ስደተኛታት ውድብ ሕብረት ሃገራት ነዚ ሰብኣዊ ኮሪደር ዝብሎ መደብ ሕጋዊ መስርሕ ናይ ስደት እዩ ኢሉ ዝገልጽ ኮይኑ ተቓላዕቲ ስደተኛታት ህይወቶም ኣብ ሓደጋ ዘእትውሉ ናይ ባሕርን ካልእ መንገድታትን ከይወሰዱ በዚ መንገዲ ሕጋዊ ዕቑባ ክረኽቡ ክስራሕ ምዃኑ እውን እዩ ዝግለጽ። እዚ መደብ ከዓ መብዛሕትኡ ግዜ ንደቂ ኣንስትዮ ኣደ ቆልዑን ትሕቲ ዕድመ ቆልዑን እዩ ቀዳምነት ዝህብ። እስራኤል ኣብ ቃዛ ብዝፈጸመቶ መጥቃዕቲ ሓደ ላዕለዋይ መራሒ ሓማስ ከም ዝቐተለት ኣፍሊጣ። ሰራዊት እስራኤል ኣውፂኡ ኣብ ዘሎ ሓበሬታ ኣብ ወታደራዊ ክንፊ ሓማስ ዝኾነ በራጊድ ዕዘዲን አልቃሳም ሓላፊ ምፍራይ ኣጽዋር ዝነበረ ራእይት ሰዓት ከም ዝቐንጸለ ይገሊጹ። ሰዓት ሓደ ካብቶም ፍሉጣት ኣዘዝቲ በራጊድ አልቃሳም ምዃኑ ዝእመን ኮይኑ ሓማስ ብጥቅምቲ 7 ኣብ ዘካየዶ መጥቃዕቲ ሓያሎ ብርጌዳት መሪሕ እዩ። ወሃቢ ቃል ብሓማስ ዝመሓደር ሲቪላዊ ምክልኻል ማሕሙድ ባስል ኣብ ዝሃቦ ቃል በቲ ኣብ መኪና ዝተፈጸመ መጥቃዕቲ 4 ሰባት ከም ዝተቆትሉን ሓያሎ ተሳፈርቲ ከም ዝቆሰሉን ሓቢሩ። ኣብቲ መጥቃዕቲ ሓጋዚ ሰዓድን ኣብ ዕማድን ኣብ ለባን ዝተባሃሉ ትሑት ደረጃ ዘለዎም ሰበስልጣን ሓማስ እውን ከም ዝተቆትሉ ሓደ ኣብ ቃዛ ዝርከብ በዓል ስልጣን ሓማስ ሓቢሩሎ። ኣብቲ ብሰራዊት እስራኤል ወፂ ዘሎ ሓበሬታ ድማ እዚ ሕጂ ተቐንፂሉ ዘሎ በዓል ስልጣን ሓማስ ዝኾነ ሰዓድ ኣብ ቃዛ ብነተወክቲ ንዝሞቱ ሓያሎ ወተሃደራት እስራኤል ተሓታቲ ምዃኑ ይገሊጹ። ሰዓድ ኣባል ናይቲ ኣብ ወርሒ ጥቅምቲ ስምዕ ምቁራጽ ተኹሲ ምስ ተበጽሐ ሓድሽ ዝተመስረተ 5 ኣባላት ዝሓቆፈ ወተሃደራዊ ቤት ምኽሪ ሓማስ ምዃኑ ይግመት። እስራኤል ንሰዓድ ክትቀትል ብተደጋጋሚ ከም ዝፈተነት ይነገር። ሰራዊት እስራኤል መጋቢት 2024 ኣብ ቃዛ ኣብ ዘካየዶ ሃንደበታዊ ስርሒት ክሕዝዎ ወይ ክቐትልዎ ከም ዝፈተኑውን ጸብጻባት ሓቢሮም ነይሮም እዮም። ምንጭታት ከም ዝሕብርዎ ግን ኣብቲ እዋን ሰዓድ ኣብቲ ዕላማ ዝተገብረሉ ህንጻ እኳ እንተነበረ ቅድሚቲ መጥቃዕቲ ሒደ ደቓይቕ ክሃድም እዩ ክኢሉ ነይሩ። ሰዓድ ካብ ነዊሕ እዋናት ሒዙ ሓደ ካብቶም ኣብ እስራኤል ኣዝዮም ተደለይቲ ዝኾኑ ኣባላት ሓማስ ኮይኑ ሰራዊት እስራኤል ድማ ንኽልተ ዓሰርታት ዓመታት ክቆትሎ ክፍትን ይጸኒሑ። ፕሬዝደንት ልኡላዊ ቤት ምኽሪ ሱዳን ጀነራል ዓብዱልፈታሕ አልቡርሃን ናብ ስዑድ ዓረብ መብጻሕ ይገብር ምህላው ተሓቢሩ። ፕሬዝደንት ልኡላዊ ቤት ምኽሪ ሱዳን ጀነራል ዓብዱልፈታሕ አልቡርሃን ናብ ስዑድ ዓረብ መብጻሕ ዝገብር ዘሎ እቲ ምስ ጀነራል ዓብዱልፈታሕ አልቡርሃን ጽቡቕ ምቅርራብ ከም ዘለዎ ዝግለጽን ስዑድ ዓረብ ኣብ ጉዳይ ሱዳን ኮነ ኣብ ጉዳይ ቀይሕ ባሕሪ እጃማ ከተበርክት ጻውዒት ዘቕርበ ፕሬዝደንት ኢሳያስ ናብ ስዑድ ዓረብ መብጻሕ ገይሩ ድሕሪ ምምላስ እዩ። ማዕከናት ዜና ሱዳን ተዘርጊሓ ኣብ ዘሎ ጸብጻባት እውን ጀነራል ዓብዱልፈታሕ አልቡርሃን ነቲ ኣብ ሱዳን ዘሎ ኩናት ከምኡ ድማ ምስ ጎረባብቲ ሃገራት ዘሎ ርክባትን እቲ ኩናት ብሰላማዊ መንገዲ ዘብቅዓሉ መንገድታትን ንምዝታይ ናብ ስዑድ ዓረብ ይበጽሕ ምህላው ተገሊጹ። ከም ዝፍለጥ ስዑድ ዓረብ ምስ አልቡርሃን ጽቡቕ ርክብ ዘለዋ ኮይኑ እዚ ኩናት ካብ ዝጀመር እውን ጀነራል ዓብዱልፈታሕ አልቡርሃን በተደጋጋሚ ናብ ስዑድ ዓረብ መብጻሕ ገይሩ ይፈልጥ እዩ። أبو ومبر كوميشن حبرة أفريقيا محمد علي يوسف بمخنيات زخري مبل 25 عامت إيرتران إثيوبيان نتزخري أبزو على زلوا أوان نمنفس مع الجرس زلوان توفاينات كحدثة كومون زتن سناي قربتنان كم زبلت أمن قدي حري أنك جبرها تسويعو
እዚ ናይ ቀደም ኣቦ ወንበር ሕብረት ኣፍሪቃ ሙሳ ፈኪ ተኪኡ ኣብ ለካቲት 2025 ኣቦ ወንበር ኮሚሽን ሕብረት ኣፍሪቃ ኮይኑ ዝተመርጸ ጅቡታዊ ዲፕሎማስኛ እቲ ውዕል ሰላም ክልቲኡ ኣሓት ህዝብታት ንምትሕብባርን ሓበራዊ ብልጽግናን ንዘለዎ ባህጊ ዘመልክት ምዃኑ እውን ኣብሪሁ ኣብቲ ብምኽንያት ዶብ ከም ዝተወልዐ ዝንገረሉ ኩናት 2 ዓመት ካብ ክልቲአን ሃገራት ካብ 70,000 ክሳብ 80,000 ህይወት ከም ዝሓለፈ ዝግለጽ ኮይኑ ብ12 ታሕሳስ 2000 ዓመተ ምህረት ኣብ ርእሰ ከተማ ኣልጀርያ ኣልጀርስ ድሕሪ ዝተኸተመ ዕርቅን ምርድዳእን እዩ ደው ዝበለ ነዚ ኣመልኪት ይኸዓ ሕጂ ኣቦ ወንበር ሕብረት ኣፍሪቃ ሙሳ ፈኪ ሂብዎ ኣብ ዘሎ መግለጺ ርግኣት ቀርኒ ኣፍሪቃን ቀይሕ ባሕርን ከምኡውን ጽቡቕ ህይወት ህዝብታት ኣብ ምሕያል ሓድሕድ ምትእማን መስፋሕ ምትሕግጋዝን ሓበራዊ ድሕነት ዘዳኽም ምዕባለታት ንምክልኻልን ኣብ ዝግበር ጻዕሪ ዝምርኮስ ኢሉ ዘሎ ኣቦ ወንበር ኮሚሽን ሕብረት ኣፍሪቃ መሐመድ ዓሊ ዩሱፍ ብተወሳኺ እቲ ኮሚሽን ንክልቲአን ሃገራት መላእ እቲ ዞባን ሰላም ምዕባለን ስግሮ ደባዊ ምትሕግጋዝ ንምድንፋዕን ዝግበር ጻዕርታት ክድግፍ ድልውነቱ ደጊሙ ኣረጋጊጹ ከም ዝከር ብጃካ ዝብ ሕብረት ኣፍሪቃ ወፂ ዘሎ መግለጺ ዋና ጸሓፊ ውድብ ሕብረት ሃገራት አንቶኒዮ ጉቴሬዝ እውን ብምኽንያት መበል 25 ዓመት ዝኽሪ ውዕል ኣልጀርስ ክልቲአን ሃገራት ንራእይ ነባሪ ሰላም ከምኡውን ምኽባር ሉዓላውነትን ግዝኣታዊ ሓድነትን ውፍያት ኮይነን ክርከባ ጻውዒት ኣቕሪቡ እዩ እቲ ውዕል ናይ ሓበራዊ ዶብ ንምሕንጻጽ ዝሕግዙ ኣገባባት ንምፍጣር ከም ዘገልገለ ዝሓበረ እቲ መግለጺ ብደገፍ ማሕበረሰብ ዓለም ንመሰረታዊ መትከላት ሉዓላውነት ግዝኣታዊ ሓድነትን ክልቲአን ሃገራት ደጊሙ ከም ዘረጋግጽ እውን ገሊጹ ነይሩ እዩ ዋና ጸሓፊ ውድብ ሕብረት ሃገራት ኮነ ኣቦ ወንበር ሕብረት ኣፍሪቃ ነዚ መግለጺታት ዝህቡ ዘለዉ ክልቲአን ሃገራት ማለት ኤርትራን ኢትዮጵያን ናብ ዳግማይ ኩናት ከየምርሓ ኣብ ዘስግእ ዲፕሎማስያዊ ወጥሪ ኣትየን ኣብ ዘለዋል እዋን እዩ ኣብ ኤርትራ ዓዲ ሸለሙን ንኡዞባ እምነ ሓይሊ ነታዒት ተባሂሉ ኣብ ዝፍለጥ ከባቢ ኣብ ኣስታት 3 ሄክታር ኣብ ዝግመት መሬት ምህማም ከም ዘጋጠመ ተሓቢሩ እቲ ዝሃመመ መሬት ዝፈጠሮ ክፍተት ክሳብ 10 ሜትሮ ቁመትን 240 ሜትሮ ስፍሓትን ከም ዝበጽሕን ካብ ግዜ ናብ ግዜ ይውስኽ ከም ዘሎን ካብቲ ቦታ ዝተረኽበ ሓበሬታ ከም ዘነጽር ተገሊጹ ብ3 ታሕሳስ ብደረጃ ዞባ ዝተጠርነፈት ናይ መጽናዕቲ ጉጅለ ናብቲ ቦታ ብምኻድ ዘድሊ ዳህሳስን ናይ ስነዳ መስርሕን ከም ዘካየደት እውን በስልጣን እቲ ከባቢ ተሓቢሩ እቲ ኣብቲ ከባቢ ተኸሲቱ ዘሎ ኩነታት ኣብ ሰብን ጥሪትን ሓደጋ ከውርድ ስለ ዝኽእል ንድሕነት ነበርቲ እቲ ከባቢ ዓዲ ሓላፍነት ክወስዱን ሓይሊ ዕማም ብምቋም ውሕስነቱ ዝተረጋገጸ መንገዲ ከጽረግን ለበዋ ቀሪቡ ምህላው እውን ተገሊጹ እቲ ተርእዮ ባህርያዊ ምዃኑ እኳ እንተተገልጸ ነበርቲ ግን ኣድላይ ጥንቃቐታት ከዘውትሩ ማዕዳ ቀሪቡሎ ነበርቲ ኣብ ዝሃብዎ ሓበሬታ ድማ እቲ ምህማም መሬት ኣጋጢሙሉ ዘሎ ከባቢ ሕርሻዊ ንጥፈታት ኣብ ዝካየደሉ መሬት ዓድን ኣገዳሲ መስመርን ምዃኑ ብምሕባር ኣብ 2024 እውን ተመሳሳሊ ተርእዮ ተኸሲቱ ምንባሩ ኣብ ወርሒ ሐምለ 2025 እውን መሬት ከገማዕን ደምፂ ክገብርን ከም ዝጀመረ እቲ መስመር ተዓጽዩ ደጊሞም ካልእ መንገዲ እኳ እንተጸረጉ ንሱ እውን ክሃምም ምጅማሩ ኣረዲኦም ዓዲ ሸለሙን ካብ እምነ ሓይሊ ንሸነኽ ደቡባዊ ምዕራብ 16 ኪሎ ሜትር ነታዒት ድማ ካብ ዓዲ ሸለሙን ንሸነኽ ምብራቕ 4 ኪሎ ሜትር ርሒቓ ናብ ጻዕዳ ቀላይ ኣብ ዝወስድ ሽንጭሮ እያ ትርከብ ንሕጂ ዝተዳለወ ዜናታት እዚ ነይሩ ብካልእ ክሳብ ንራኸብ ሰላም ንዓኹም